ኣብ ትግራይ ንጉዳት ኣካል ዘገልግል ዘመናዊ ቤት ዕዮ ክህነጽ እዩ ተባሂሉ ገበነኛ ክለቅቕ ዝፈተነ ፖሊስ ከተማ እንትጮ ብማእሰርቲ ከቕጻዕ ተወሲንዎ ግብጺ ምስ ኢትዮጵያ ዝነበራ ልዝብ ፍጹም ከም ዝቋረጽ ብምሕባር ረብሓኣን መረጋጋጽ መሰለይ ክጥቀም እየ ክትብል እውን ኣጠንቂቓ ሰላም ክብራትን ክብራንን ተኸታተልቲ ትግራይ ኢንሳይት ነሳዕ ዝሓዝናዮም ዜናታት በኣርእስተ ዜና ፈሊምና የለና ሕዚ ድማ ናብ ዝርዝሮም ፕሬዚደንት ታደሰ ወረደ ንጉዳት ኣካል ዝተፈላለዩ ግልጋሎታት ዝህብ ዘበናዊ ቤት ዕዮ ንክህነጽ መሰረት ኣንቢሮም ፕሬዚደንት ጊዜያዊ ምሕዳር ትግራይ ሌተናል ጀነራል ታደሰ ወረደ ጉዳት ኣካል ዘሳተፈ ማሕበረሰብ ንማሕበራዊ ለውጢ ብዝብል መሪ ሓሳብ በበርካ ሃገር ኣብ ከተማ መቐለ ዝኽበር ዘሎ መዓልቲ ጉዳት ኣካል ምኽንያት ብምግባር ንጉዳት ኣካል ዝተፈላለዩ ግልጋሎታት ዝህብ ዘበናዊ ቤት ዕዮ ንክህነጽ መሰረት ኣንቢሮም እቲ ትካል ህንጸቱ እንትዛዘም ዝተፈላለዩ ዓይነታት መጉዳእቲ ዘለዎም ወገናት ግልጋሎት ክረኽቡ ዝሕግዝ እዩ እውን ተባሂሉ ኣሎ ኣብቲ ስነ ስርዓት ሰብ መዚ ሚኒስተር ሰራሕተኛታት ማሕበራዊ ጉዳይ ፌደራልን ጊዜያዊ ምምሕዳር ትግራይን ተረኺቦም ክብል ቤት ጽሕፈት ፕሬዚደንት ሓቢሩሎም መዓልቲ ጉዳት ኣካል ዘሳተፈ ማሕበረሰብ ንማሕበራዊ ለውጢ ብዝብል መሪ ሓሳብ በበርካ ሃገር ን33 ግዜ ኣብ ከተማ መቐለ ድማ ይኽበር ኣሎ ብፈተነ ምምላጥ እሱር ዝተኸሰሰ ኣባል ፖሊስ ከተማ እንትጮ ብእስራት 8 ወርሒ ተቐፂዑ ተባሂሉ ኮንስታብል ሓየሎም ዓለም ብዕለት 21 ካልኣይ ወርሒ 2018 ዓ.ም ኣብ ከተማ እንትጮ ብገበን ግፍዓዊ ቅትለት ተጠርጢሩ ኣብ መዕረፊ እሱራት ንዝነበረ ተጠርጣሪ ሃፍቶም ታደሰ ገብሩ ካብ መዕረፊ ንኽሃድም ቁልፊ መእሰሪ ኣሕሊፉ ሂቡ ብዝብል ተኸሲሱ ኣሎ ብዝተገበረ ሃንደበታዊ ተፍታሽ ድማ እቲ ቁልፊ ኣብ ኢድ እቲ ብግፍዓዊ ቅትለት ዝተጠርጠረ ውልቀ ሰብ ከም ዝተረኸበ ቤት ጽሕፈት ፖሊስ ከተማ እንትጮ ኣፍሊጡሎ ብዝተገበረ ክትትል እቲ ካብ እሱር ንምምላጥ ተታሒዙ ዝነበረ መደብ ከም ዝፈሸለ ዝሓበረ ፖሊስ ከተማ እንትጮ ኣብዚ ጉዳይ ዝተኸሰሰ ኮንስታብል ሓየሎም ዓለም ዕለት 23 ሳልሳይ ወርሒ 2018 ዓ.ም ኣብ ዝወዓለ መጋባእያ ቤት ፍርዲ ከተማ እንትጮ ጥፋተኛ ኮይኑ ስለ ዝተረኸበ ብናይ 8 ወርሒ ጽኑዕ እስራትን 1,000 ብር ንመንግስቲ ኣታዊ ክገብርን ቅጽዓት ተወሲንዎ ክብል ጉዳያት ኮሙኒኬሽን ከተማ እንትጮ ሓቢሩ ኣሎ ዕጡቃት ፋኖ ሰልጠንቲ የምርቑ ምህላዎም ተገሊጹ ኣብ ዝተፈላለዩ ከባቢታት ምስ ሰራዊት ኢትዮጵያ ዘካየድዎ ውግኣት ተጠናኺሩ መቐጻሉ እውን ተሓቢሩ እዩ ሰብ መዚ መንግስቲ ኣምሓራ ፌደራልን ብኣሽሓት ዝቑፀሩ ኣባላት ፋኖ ኢድ ይሂቡ ምህላዎም እኳ እንተገለጹ ብኣንጻሩ ዕጡቃት ፋኖ በዝሒ ዘለዎም ኣባላት የምርቑ ከም ዘለው እዩ ዝሕበር ዘሎ ሕዚ ድማ ሰብ መዚ ክልል ኣምሓራ ብኣሽሓት ዝቑፀሩ ኣባላት ፋኖ ኢዶም ምሃቦም ኣብ ዝገልጹሉ ዘለው እዋን ዕጡቃት ፋኖ ብርክት ዝበሉ እግረኛን ኮማንዶን ሰራዊት ኣሰልጢኖም ከም ዘመረቑ ገሊጾም ኣለዉ እዚ ከምዚ ኢሉ እናሃለወ ድማ ሰራዊት ኢትዮጵያ ኣብ ልዕሊ ከባብታት ጎንደርን ካልኦት ከባብታትን ኣብ ልዕሊ ዕጡቃት ፋኖ ብዘካየዶ ዘሎ ወፍሪ ኣባላት ፋኖ ኢዶም ይሂቡ ከም ዘለው እኳ እንተገለጹ ዕጡቃት ፋኖ ብወገኖም ኣብ ራያ ቆቦ ኣብ ልዕሊ ወተሃደራዊ ካምፕ ሓይልታት መንግስቲ ፌደራል ብዝተፈጸመ መጥቃዕቲ ሰብኣውን ነዋታውን ክሳራ ከም ዝበጽሐ ገሊጾም እዮም ብተወሳኺ ኣብ ጎጃም እውን ብተመሳሳሊ ናብ ወፍሪ ኣብ ልዕሊ ዘምርሑ ወተሃደራት ሰራዊት ኢትዮጵያ ዕጡቃት ፋኖ ብዝተገበረ ልውውጥ ተኹሲ ጉድኣት ምብጽሑ ተሓቢሩ ኣሎ ኣፌኮ ካብ ምዝገባ ንዘይምስራዝ ክብል 10 ሕፁያት ጥራሕ ኣብ 7 ሃገራዊ መረፃ ከም ዘሳተፈ ኣፍሊጡ ኣቦ እምበር ውድብ ኣፌኮ ፕሮፌሰር መረራ ጉዲና ፓርቶም ሕጋዊ ግቡኡን ምፍጻም ክብል ንሸውዓይ ሃገራዊ መረፃ 10 ኣባላት ጥራሕ ከም ዘመዝገበ ገሊጾም ኣለዉ ኣፌኮ 23 ሕዳር 2018 ዓ.ም ኣብ ኣዲስ ኣበባ ኣብ ዘካየዶ ህፁፅ ኣኼባ ማእኸላይ ኮሚቴ ኣብዚ ዓመት ኣብ ዝሳለጥ ሃገራዊ መረፃ ኢትዮጵያ ኣብ ውሕዳት ከባብታት ጥራሕ ክሳተፍ ከም ዘለዎ ምውሳኑ ኣዲስ ስታንዳርድ ጸብጺቡሎም
يخون امبر كساب اوان مرزا كونتات تسفا زهبن مسارة أولوت زمت ان انتخوين جن نت وسانة داجيمو كم زريو أفيكو أفليتلهم راح كساتف زي تجدده أب أوروميا أمحارة حويسو أب استفلالي كابتات إثيوبيا يكايدو زلو وتهدرا قونت تاسيبو سفيح من مزبال موت زيجاتات بمهلا وخمس خانة دما قاليس اللهم هاجراوي ربحانان دحننت ماينا نمحلاو مولو مسل كنت كامينا كتبل جبسي أتنقام قدب هداس إثيوبيا بيناون زي حقاون سقومتو يكتبل دما أفليت علام لعلواي بعل مزي جبسي مس بي بي سي أبز نبروك على محتت علم لخاوي حقي بنتصور كم زقمتهم زخونة دوبسة جربوا بمتكلات علم لخاوي حقتات كم الرح علو بمبال زخونة هاجر دما بز مسارات كتفلتن قدات كم زي يسعب كترقاقتني قبائلهم يخون مبرق قدب هداس إثيوبيا جن كاب علم لخاوي حق وسا زي تفتسمه نعنا سلا زي مخرونان أفلطو عين هبو من كبل دما أتوم لعلواي بعل مزي قبسي أفلطو مالهم أبتي زعبا أب سممع كيبت أحنان العلا 10 عامتات كان اللازب تسانيحن عينا بمبال أتي للزب قدم حد عامت أبيلو مولو بمولو كامز تقارت أون أفلطو ميم كلو نقرات تقارت الله قدقات زبت حنان تخوينون بمسارات علم لخاو حقي أهقرا وربحانان دحننتنان ماينا نمحلاو مسلنا كنت كامينا كبلون أتوم لعلواي بعل مزي قبسي أفليتهم يوم أوروباويان وجه انتدى اليوم نحنا دلواتنا كبلو بريزيدنت روسيا فلاديمير بوتين أنقام هاجرات أوروبا كينات نمجمر دليت انتدى هاليوم نوجه دلواتنا كبلو ونحبيرهم يوم بوتين روسيا مس أوروبا نايمو وقع حساب يبلان يخنبر انتدى جميرهم وجن أب تدالو علنا مبالهم نبوزحات زرارة قداي كوين لهم هاجرات أوروبا أجندة سلام يبلان كبلون بوتين وقيسهم يوم بتوثقي إتن هاجرات يوكرين أب محجاز تسأميدن مهلاون زحبرو بوتين مثل أخو بريزيدنت دونالد ترامب ستيفن واتكوف كالوت الأخاتن أب زوريا كينات روسيان يوكرينن زكايد وركب تسفا كم زي ترأي له حبيرهم يوم أبتي نحمش تسعات زوسد الزيت بحالة ركب روسيا جزءاتها أحلفا كتهب نزقربو حسابات كم زنس أجتهم دما تجليس اللهم نزيس عبو كينات يوكرينن روسيان تجاديدو كقتل يخليو زبل سقات مهلاون واشنطن بوست تسبتي بولهم كبران تخطاتل تتقرأ إنسايت نسعد حزناهم زيناتات يوم يمسلو أب زغط الكساب الرقب نمدلاتنا شير لايك سبسكرايب بمقوار دما بيتسابكونو